መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሎማዓንቲ ከዓኒ ብዛዕባ እዚ ዘረባ ዝካየድ ዘሎ ኣብ ዓዲ እንግሊዝ ዘለዉ ስደተኛታት ኢሊግል ዝኣተው ናብ ዓዲ እንግሊዝ ናብ ሩዋንዳ ዲፖርቴሽን ዝግበሩ ወይ ተመዲቡ ዘሎ ክዛረብ ይደሊ ማለት እዩ። ሎም መዓልቲ ቅድሚ ቁሩብ ሰዓታት ኣብ ጋርዲየን ኒውስ፣ ኣዞ ጋርዲየን ጋዜጣ እያ፣ ኣብ ታሕቲ እቲ ሊንክ ሓድገልኩም እየ። እቲኦም እንግሊዝ ተንብቡ ኣብኡ ተንብብዎ ብዝያዳ ሞር ዲቴይልስ ኣለዎ ማለት እዩ። ኣብኡ እንታይ ዝብል ዘሎ? Starmer says Labour government would scrap Rwanda deportation scheme። እዚ ከዓ እንታይ ማለት እዩ? እቲ ስታማ ዝበሃል ሰብኣይ ናይ ሌበር ፓርቲ ዝኾነ እዚ መደብ ኣይድግፎን እዩ። ቀዳማይ ነገር እሱ ከዓ መፍትሒ እቲ ፀገም ከም ዘይኮነ ገሊፁ ሎም መዓልቲ ማለት እዩ። ኣብ ኣኼባ እዚ ከዓ እንታይ ዝብል ዘሎ? 600 ሚልዮን ፓውንድ ንውሑዳት ንክንሰድድ ስኒ መፍትሒ ጉዳይ ኣይኮነን፣ መፍትሒ እቲ ጉዳይ ኣይኮነን። ካብኡ ዝበልፅ መደብ ክንገብር ኣለና። እዚ ከዓኒ እንታይ ማለት እዩ? እቲ ፀገም ናይ ስደተኛታት ኢሊግል ብዘይ ሕጋዊ መገዲ ዝመፁ ናብ ዓዲ እንግሊዝ ብዝያዳ ካብ ስሩ ክንፈትሖ ክንፍትን ኣለና እዩ ዝብል። እዚ ከዓኒ ብዝተፈላለየ ነጥብታት ኣብቲ ጋዜጣ ክተንብቦ ትኽእሉ ኢኹም። ሓደ ክልተ ኣነ ክነግረኩም ክፍትን እየ። እዚ ከዓ እንታይ እዩ? ቅድሚ ኩሉ እቲኦም ናብቲ ዓዲ ዘሳግርዎም ብዘይ ሕጋዊ መገዲ ንዕኦም ክንቃለሶም ኣለና። እዚኦም ስግሪ ዶብ እንታይ እዮም ዝበሃሉ? ያ፣ ናይ ስግሪ ዶብ ዘሳግሩ ሰባት ንዕኦም ብዝያዳ ኮንትሮል ክንገብሮም ክንፍትን ኣለና። ሓድሽ ማኒፌስቶ ኮሚትመንት ማለት ስኒ ሓድሽ እቲ ቦርዳ ክንሕልዎ ኣለና። እቲ ቦርዳ ሴኩሪቲ ኮማንድ ክንፍጽም ኣለና። እቲ ዶብ ስኒ ብዝያዳ ሞር ፕሮቴክሽን የድልዮ እዩ፣ ዝያዳ ምሕላው የድልዮ እዩ ማለት እዩ። እቲ ዶብ ናይ ዓዲ እንግሊዝ ወይ እቲ ባሕሪ ኸማን ንኸምኡ ከዓኒ እቲኦም ዝበለጹ ሰባት ካብ ኩሉ ዝተፈላለየ ዲፓርትመንት ወይ ዝተፈላለየ ክኢላታት ዝበሃሉ ናይ ቴክኖሎጂ ድዮም፣ ኣብቲ ቦርዳ ዝሰርሑ፣ ኣብቲ ዶብ ዝሰርሑ ድዮም፣ ዝበለጹ ሰባት ጌርካ እዚ ስማግል ቢዝነስ ማለት ሰባት ምስግጋር ቢዝነስ ስኒ ጠጠው ክነብሎ ክንፍትን ኣለና እዩ ዝብል። እዚኦም ስግረ ዶብ ብኢሊግል ዝፍጽሙ ዘለዉ ከዓ ከም ቴሮሪስት ክንሕዞም ኣለና። እዚ ከዓ እንታይ ማለት እዩ? ቀልጢፎም እንድሕር ጥርጣሪ ጥራይ ኸማን ኣለዎም፣ ገና እቲ ቤት ፍርዲ ከይወሰነ ወይ ከይፈረዶም ከሎ ኸማን ቀልጢፎም ናቶም ኢንተርኔት ክዓጽዉ ከም ዝኽእሉ፣ ናቶም ባንክ ክዓጽዉ ከም ዝኽእሉ፣ ክንቀሳቐሱ ዝኾነ ኢንፎርሜሽን ከዓ ቀልጢፍካ ምትሕልላፍ ከም ዘሎ፣ እቲ ቢሮክራሲ እንዲ ኣብ ብዙሕ ግዜ እቲ ቢሮክራሲ ስለ ዘይፍቅደሎም፣ ዳታ ፕሮቴክሽን ዶ ገለ፣ እቲ ሕግታት ስለ ዘይፍቅደሎም ማለት እዩ። ስኒ እቲ ጉዳያት ድሕሪ ነዊሕ ግዜ እዩ ዝዕፀው። እዚ ከዓኒ ክሕፅርዎ ይደልዩ ማለት እዮም። ቀልጢፎም ዝኾነ ጥርጣረ እንድሕር ኣለዎም ከማን ሓደ ሰብ ኣብ ከምኡ ከም ዝሳተፍ ዘሎ ቀልጢፎም ውሳነ ክገብሩ ከም ዘለዎም መታን እቲ ኢሊግል ሰባት ስኒ ብቐሊሉ ሰባት ዘሳግርዎም ከይረኽቡ ማለት እዩ። ብሓፂሩ እዚ ኢታት ብዝያዳ ሓድሽ መደብ ክንገብር ኣለና። እሳቶም እንድሕር ተመሪፆም ማለት እዩ። ሕጂ እሱ እንታይ ዝገብር ዘሎ? ንሕና እንድሕር ተመሪፅና ስኒ ፈፂምና ናይ ሩዋንዳ ዲፖርቴሽን ስኒ ኣይንድግፎን ኢና፣ ኣይንደልዮን ኢና። መፍትሒ ከዓ ከም ዘይኮነ እዩ ዝገልፅ ዘሎ። ብዝያዳ ሓድሽ ሕጊ፣ እቲ ሕጊ ስኒ ክንሕድሶ ኣለና። እቲ ሕጊ ከዓ ክነትርሮ ኣለና። ናይዚኦም ኢሊግል እዚ ስግረ ዶብ ዝሕግዙ ማለት እዩ። እቲ ሽሙ ረሲዐዮ፣ ሶሪ፣ እንታይ ዝበሃል ኣብ ታሕቲ ጸሓፉለይ እሞኒ። ሰምሰርቲ፣ ያ፣ ሰምሰርቲ፣ ከምዚ እዚኦም ሰምሰርቲ፣ ከምኡ ሰምሰርቲ እዩ መሰለኒ፣ ያ፣ ሰምሰርቲ ንዕኦም ስኒ ኣትሪርና ክንሕዞም ኣለና እዩ ዝብል ዘሎ። እሱ እዩ መፍትሒ ኩሉ እምበር፣ ናብ ሩዋንዳ ሰዲድናዮም ስኒ ገና ሰባት እንድሕር ገና ኢሊግል ሰባት ይመፁ ኣለዉ ስኒ ቀጻሊ ኣሽሓት ክነጥፍእ ኢና ናብ ሩዋንዳ ክንሰዶም መፍትሒ ከም ዘይኮነ እዩ ዝገልጽ ዘሎ፣ ከም ዘይድግፍዎ እዩ ዝገልጽ ዘሎ። እዚ ከዓ ቀልጢፈ ክነግረኩም ይደሊ። ቁሩብ ተስፋ እንተሂብኩም፣ ተስፋ ከዓ ይገብር ጠጦ ከብልዎ፣ ገና ኣይተፈጸመን ኣሎ እንዶ፣ ገና ኣብ ዘረባ እንዲ ዘሎ ክፍጸም እዩ ኢሎም እዮም ዝፍክሩ ዘለዎም እቲኦም ራይት ዊንግስ ያ። ግን ድሕሪ 10 ክሳብ 12 ሰሙን እቲኦም ቀዳሞት ክንሰዶም ኢና እንዲ ዝብል። ካልአይቲ ከዓኒ ፈርስት ፖስት ኣሜሪካ ትብል ከዓኒ ካልእ ጋዜጣ ወይ ኣብዚ ዩቲዩብ ከማን ኣለዎም፣ ክስታይ እሱ ከማን ክትርእይዎ ትኽእሉ ኢኹም፣ ኣብኡ ትረኽብዎ ኢኹም። ኣብኡ ከዓ እንታይ ኢሎም ቅድሚ ቁሩብ መዓልቲ ኣሳ ከማን ወፅያ፣ እዚ ከዓ እንታይ ዝብል ዘሎ፣ ካልአይቲ ሓዳሽ ኒውስ ማለት እዩ። ሩዋንዳ ስኒ ኣብዚ እዋን ስኒ ጋራንቲ ክትህብ ኣይትኽእልን እያ፣ 52,000 ሰባት ከም ትቕበል። በርከ እቲ ስምምዕ ምስ ሩዋንዳ ቅድሚ ናይ 5 ዓመት ዲል እንዲ ዝበሃል። ናይ 5 ዓመት ዲል ማለት ከዓኒ ክስታይ 2022 እዩ ተፈሪሙ። እዚ ውዕል ምስ ሩዋንዳ፣ ኣብ መንጎ ሩዋንዳን ኣብ መንጎ ዓዲ እንግሊዝን። ሕጂ ግን ንባዕሎም ኣፍሪሕዎም ድዩ ወይ ልዕሊ ዓቕሞም ድዩ ኮይኑ፣ እቲ መንግስቲ ናይ ሩዋንዳ ኣብ ቅድሚ ቁሩብ መዓልቲ ዝበለ ከዓስ ንሕናስ ክንድዚ ሰባት ክንቅበል ኣይንኽእልን ኢና፣ ዓቕምና ኣይኮነን ይብል ኣሎ ሩዋንዳ። ሕጂ ከዓ ትሕቲ 1,000 ሰባት ኢና ክንቅበል ንኽእል። ኣብዚኣ እዋን እዚኣ፣ ኣብዚኣ ሰዓት እዚኣ እቲኦም ፈርስት ፖስት ኣሜሪካ ዝበሉ እዩ ማለት እዩ። ኣነ እቲ ዝረኣኽዎ፣ ዝሰማዕኽዎ፣ ዘንበብክዎ እየ ዝብለኩም ዘለኹ። ከባቢ 200 ሰባት ቦታ ቀሪቦም ኣለዉ። ከባቢ 200 ሰባት ጥራዮም ክቕበሉ ዝኽእሉ ኣብዚኣ እዋን እዚኣ፣ ኣብዚኣ ሰዓት እዚኣ፣ ትሕቲ 1,000 ከባቢ እዩ ዝኸውን ከዓ ክሳብ እዚ ሓጋይ እዩ ዝብሉ ዘለዉ። ኩሉ ሙሉ ከዓኒ ነዚ ኩሉ ጉዳይ ሓሲቦሞ ዘለዉ ወፃኢ ክንደይ እዩ? 322 ሚልዮን ዶላር ነዚ ኩሉ ዲፖርቴሽን ማለት እዩ። ስለዚ ሕጂ እንታይ እዩ ዝብል ከዓኒ እቲ ናቶም ስምምዕ፣ ኣብ ምናልባት ትፈልጥዎ ድሮ ግን መሊሰ ኣብዚ ክደግሞ እየ። እንታይ እዩ ዝብል? እቲኦም ሰባት ናብ ሩዋንዳ ዝተሰደዱ እቲ ኣሳይለም፣ እቲ ናይ ዕቑባ ፕሮሰስ ናቶም፣ እቲ ናይ ዕቑባ ሕቶ ኣብ ሩዋንዳ ኮይኖም ገና ንዓዲ እንግሊዝ ክሓትዋ ከም ዝኽእሉ፣ ሽዑኡ እንድሕር ዓዲ እንግሊዝ ኦኬ ተቐቢልናካ ኢና፣ ኣፕሩቭድ፣ ሰክሰስፉሊ ጋራንቲድ ሬፊጂ ስታቱስ እንድሕር ተባሂሉ ናብ ዓዲ እንግሊዝ ክምለስ ከም ዝኽእል እዩ ዝብል እቲ ስምምዕ። እንድሕር ነጺግናካ ኢና ናትካ ኣሳይለም ስኒ እቲ ዕቑባ ዝሓተትካናስ ኣይንቕበሎን ኢና እንድሕር ኢልካ ኢሎምኻ ከዓኒ ወይ ኢሎሞም ነቲኦም ሰባት ዝተመለሱ፣ ወይ ኣብ ሩዋንዳ ኮፍ ክብል ይፍቀደሉ እዩ ወይ ድማ ናብ ሳልሳይ ዓዲ ክሓትት ይኽእል እዩ። ከምኡ እዩ እቲ ስምምዕ ዝብል። ማለተይስ ናብኡ ኩላቶም ተሰዲዶም ስኒ እቲ ናቶም ኣሳይለም ፕሮሰስ ተዓጽዩ ማለት ከ ኣይኮነን። እዚኣ ከዓ ምናልባት ትፈልጥዎ ትኾኑ ግን ክደግመልኩም ይደሊ። እቲ ስምምዕ ከምኡ እዩ ዝብል። ግን ክሳብ ክንደይ እቲ ዕድል ናብኡ እንድሕር ሰዲዶምኻ ናይ ብሓቂ ብቕልጡፍ ድዮም ዝውድኡልካ ወይ ገና ክንደይ ዓመታት ኢኻ ትጽበይ? ድማ እቲ ዕድልካ ኸ ክሳብ ክንደይ እዩ? ኣብኡ ኮይንካ ከተሳልጦ እዚኢታት ሕጂ ኩሉ ኣብ ሕቶ ምልክት እዩ። ዝኾነ ሰብ ካባኹም ዝያዳ ኣፍልጦ ዘለዎ ብዛዕባ እዚ ኣርእስቲ ከዓኒ ኣብቲ ኮመንት ክጽሕፉ ደስ ይብለኒ። ነቲኦም ሰባት ተሸጊሮም ዘለዉ ሓገዝ ክኾኖም ማለት እዩ። ብጠቕላላ ክንብል ንኽእል ግን እንታይ እዩ? ኣብዚ እዋን እዚ ዝኾነ ነገር ኣይትፈርሙ እዩ ዝበሃል ዘሎ። እዚ ከማን ኣብ ካልእ ዝሰማዕክዎ ማለት እዩ ወይ ዘንበብክዎ ኣብ ማለት እዩ። ዝኾነ ነገር ዝሰደዱልኩም ንክንድዚ ክንህበካ ኢና እሞ እስኻ ብናትካ ድልየት ፈርመልና እዚ እንድሕር ኢሎምኹም ኣይትፈርሙ። ብዝከኣል መጠን ከዓ ኦርጋናይዝ ግበሩ። ኩላትኩም ከምኡ ጸገም ዘለኩም ጠበቓታት ሕተቱ። ኦርጋናይዝ ኮይንኩም ከዓኒ ነንሕድኩም ተራኸቡ። ብፌስቡክ ግሩፕ ድዩ ወይ ብዝኾነ ሶሻል ሜድያ ናትኩም ጸገም ክትፈትሑ ፈትኑ ማለት እዩ። ዝኾነ ሓድሽ ነገር መታን ሓድሽ፣ ያ፣ ሓድሽ ቅያር ድዩ ዝኾነ ወይ ተስፋ ቀልጢፍኩም ክትረኽቡ ማለት እዩ። እቲ ሓድሽ ኣካይዳ ናይዚ ጉዳይ ማለት እዩ። ዝኾነ ሓድሽ ሓበሬታ ብሓፂሩ ኢንፎርሜሽን ቀልጢፉ ክበፅሓኩም፣ ብዝያዳ ከዓ ንጠበቃ ክትሕዙ ከማኽረኩም ይደሊ፣ ወይ ንጠበቃታት ክትሓቱ እንታይ እንተገበርኩም ይሓይሽ፣ ወይ ድማ ብጠቕላላ ከዓስኒ እንታይ እንተገበርኩም ይሓይሽ ኣብዚ እዋን እዚ፣ እዚአን 10 ሰሙን ዘለዋ፣ ክሳብ እቲኦም ቀዳሞት ዝስደዱ፣ እንታይ ከመይ ጌርኩም ክትጥቀምሉ ትኽእሉ እዚ ግዜ እዚ? ንኣብነት ኣብ ጀርመን እንድሕር ተመሪዕኻ፣ ናይ ጀርመን ኢና እንደ ዝፈልጦ፣ ግን ኣብ ዓዲ እንግሊዝ ከምኡታት ኣይሰርሕን ይመስለኒ። እንድሕር ተመሪዕኻ ምስ ናይ ጀርመን ወረቐት ዘለዋ ሰብ፣ ኣይ ክሰዱኻ ኣይክእሉን እዮም። ወይ ድማ እንድሕር ወሊድካ ኸማን ከምኡ ውላድ እንድሕር ኣለካ ኣብ ጀርመን፣ ክሰዱኻ ብቐሊሉ ኣይፍቀደሎም እዩ። ነቲ ኣደ ከዓኒ ንኣብነት፣ ናይ ወረቐት ጀርመን እንድሕር ኣለዋ ወይ ኣብዚ ማለትኒ ናታ ቅቡል ኣሳይለም እንድሕር ኮይኑ፣ ተቐማጢት ጀርመን እንድሕር ኮይና፣ ብቐሊሉ ክሰዱኻ ኣይፍቀደሎም እዩ። እዚ ግን ናይ ጀርመን እዩ። ስለዚ ናይ ዓዲ እንግሊዝ ከዓ እንተትነግሩና ፅቡቕ ነይሩ። እቲኦም ሩዋንዳ ብጠቕላላ ሕጂ እንታይ እዮም ዝፍትኑ ዘለዉ? ዝያዳ ቦታ ክረኽቡ፣ ባይ ዘ ወይ፣ ኣብ ከባቢ ኪጋሊ፣ ኪጋሊ እቲኣ ቀንዲ ከተማ እያ። ኣብ ከባቢ ኪጋሊ ካልእ ቦታታት ክረኽቡ ይፍትኑ ኣለዉ። ኣብዚ እዋን እዚ ግን በቃ ን200 ሰባት ጥራይ ቦታ ዘሎ። ስለዚ፣ እንድዒ ምናልባት ክሕግዘኩም ተስፋ ይገብር እዚ ኣርእስቲ ወይ እዚ ሓበሬታ። ነቲ ዘድልዮ ከዓ ንገሩለይ ወይ ሼር በልዎ ማለት እዩ። እዚአን እቲአን ነጥብታት ክነግረኩም ዝኽእል፣ ሓደሽቲ፣ እቲአን ሊንክ ኣብ ታሕቲ ክሓድገልኩም እየ። ናይ The Guardian ንኣብነት፣ እቲ ካልእ ከዓኒ ትረኽብዎ ኢኹም ማለት እዩ። ዝኾነ ሓሳብ ዘለኩም ወይ ምኽሪ ዘለኩም ነቲኦም ከምኡ ፀገም ዘለዎም ከዓኒ ኣብቲ ኮመንት ትፅሕፍዎ ደስ ምስ በለኒ። የቐኒየለይ። ሰሰናየት እምነየልኩም። ኣጆኹም ከዓኒ ኣብ ከምኡ ጉዳይ ዘለኹም፣ ተስፋ ይገብር፣ እዚ ጉዳይ ጠጦ ከብልዎ፣ ጭራሽ፣ ጠጦ ከብልዎ ዝበለፀ ከምኡ እዩ ነይሩ። ግን ብጠቕላላ ከዓ ሓንቲ ክንብላ ንኽእል፣ ዝኾነ ሰብ ናብ ዓዲ እንግሊዝ ክኸይድ እየ ብሕጂ ዝብል ስኒ፣ ሓሳባቱ እንተዝቕይር ከዓ ምስ ሓሸ ይብል። በርከ እቲ ዓዲ እንግሊዝ ከምዚ ዝርዳእኒ ቀዳማይ ነገር ስራሕ የለን እዮም ዝብሉ ዘለዉ። ኣንኳይ ሓደሽቲ ሰባት ከይድካ ኣብኡ ስራሕ ክትረክብ ስኒ እቲኦም ኣብኡ ዘለዉ ኸማን እቲኣ ኢኮኖሚክሊ ስኒ፣ ከም ቀደሙ የላን ዓዲ እንግሊዝ። And ካልኣይ ነገር ከዓ ኣይቅበሉን እዮም ዘለዉ ኣብዚ እዋን እዚ። ስለዚ፣ ተመራፂ ዓዲ ኮነትን ካብ ጀርመን ድዩ ካብ ካልእ ሃገር ናብ ዓዲ እንግሊዝ ምባል ስኒ ጠጠው እንተነብሎ ምስ ሓሸ ነይሩ ይብል ማለት እዩ። ተስፋ ዘለዎ ኣይመስልን እዩ ዘሎ። የቐኒየለይ። ሰሰናየት እምነየልኩም። ባይ።